ሰላም ዘኸበርኩም ተኸታተልቲ ናይዚ መደብ እዚ መደብ ሁሉ ኩነታት እዩ ከምዚ ኣቐዲምኩም ክትሪእዎ ዝፀናሕኩም ኣብዚ ቪድዮ ኣብዚ ሰዓት እዚ ኣብ ሕቡራት መንግስታት ኣሜሪካ ብፍላይ ድማ ኣብ ግዛት ሚነሶታ ኣዘራራቢ ኮይኑ ዘሎ ናይ ሓንቲ ጓል ኣንስተይቲ ቅትለት ወታደራት ናይ ኢሚግሬሽን ብኣይስ ዝፍለጡ ወታደራት ናይ ኢሚግሬሽን ማለት እዩ ኣዝዩ ኣካታዒ ኣዝዩ ንብዙሓት ሰባት ዘቆጥዐ ኣጋጣሚ ኮይኑ ኣሎ ኩለን ማዕከናት ዜና ናይ ኣሜሪካውን በዚ ነገር እዚ እየን ዝዛረባ ዘለዋ ኣብ ሙሉእ ዓለም ዘለዋ ማዕከናት ዜናውን ነዚ ነገር እዚ በብወገነን ኣጋዊሐንዎ ይርከባ ማለት እዩ እንታይ እዩ ኣጋጢሙ ንዝብል እዚኦም ኣይስ ዝበሃሉ ድሕሪ ትራምፕ ናብ ስልጣን መምፅኡ ዝተቋቐኑ ሰራዊት ምስ ኢሚግሬሽን ብዝተሓሓዝ ዝተፈላለዩ ዘይሕጋውያን ስደተኛታት ሂማን ትራፊኪን ዘካይዱ ገበነኛታት ካብ ሙሉእ ኣሜሪካ እንዳሓዙ ናብ ቤት ማእሰርቲ ድዩ እንተ ናብ ዓዶም ክወስዎም ስልጣን ዘለዎም ሓይሊ ናይ ፖሊስ እዮም ማለት እዩ ኣብ ሓደ ከባቢ ናይ ከተማ ሚኒያፖሊስ ርእሰ ከተማ ናይ ሚነሶታ ምዃና እዩ ሓደ ስርሒት እናሰርሑ ከለዉ እዚ ነገር እዚ ኣጋጢሙ ማለት እዩ ከምቲ ማዕከናት ዜና ዝህቦ ዘለዉ ትንታነ ክሳብ ሕጂ ዝተፈላለየ ትንታነታት በብወገኖም እዮም ዝህቡ ዘለዉ እቲ ዝበሃል ዘሎ ግን እንታይ እዩ እታ መኪንኦም ናይቶም ኣይስ ማለት እዩ ኣብ በረድ ትሽከል እሞ ንዓ ከውፅኡዋ ኣብ ዝፍትኑሉ ኣብ ዝነበሩ ግዜ ዝተፈላለዩ ሰባት ነቶም ስርሒት ናይቶም ኣይስ ዝቃወሙ ማለት እዩ ኣብቲ ከባቢ እከቡ እቲ ነገር ድማ ቁሩብ ዋሕዋሕ ይጅመር ማለት እዩ እዚ እናኾነ ክኸይድ ከሎ ድሕሪኡ እዛ ሕጂ ተቐቲላ ዘላ ጓል 37 ዓመት ጓል ኣንስተይቲ መኪና ኣልዒላ ንሓንቲ ካብተን መካይን ናይ ኣይስ ክትዓቅታ ትፍትን ማለት እዩ ከምዚ ኣብ ዝገበረትሉ እዋን ሓደ ካብቶም ወታደራት ካብታ ተዓጊታ ዝነበረት መኪና ወፂኡ ከኣስራ ይፍትን ከኣስራ ተኮይኑ ኸዓኒ ማዕፆኣ ከፊቱ ከውፅእ ኣለዎ ስለዚ ጠጠው ክትብልን ማዕፆኣ ክትከፍትን ካብ መኪና ክትወፅእን ይእዝዛ ማለት እዩ ንሳ ግን ፈቃደኛ ኣይነበረትን በቲ ዝኣዘዛ ትእዛዝ ኣይከደትን ስለዚ ንመኪና ንድሕሪት ባክኣፕ ጌራ መሊሳ ንቕድሚት ክትከይድ ኣብ ዝፈተነትሉ እቲ ነገር ዘጋጥማ እቲ ንሕርዳት ስእሊ ርኢናዮ መጀመርታ መኪና ንድሕሪት እያ ትዝውራ ክሳብ ሽዑ ዝኾነ ይኹን ናይ ብረት ምንቅስቓስ ኣይነበረን ልክዕ እታ መኪና ንቕድሚት ክዝውራ ምስ ጀመረት ግን ብቕድሚኣ ዝፀንሐ ናይ ኣይስ ወታደር ብረቱ ከልዕል ከሎ ካብ መቕመጥያ ከውፅእ ከሎ ንርኢ ልክዕ ናብኡ ገፃ ምስ ረገፀት ወይ እታ መኪና ናብኡ ገፃ ክትከይድ ምስ ጀመረት ድማ ሰለስተ ግዜ ብምትኳስ ሂወታ ትሓልፍ ክኢላ ድሕሪ እታ መኪና ካብ ቁፅፅር ወፃ ኮይና ንቕድሚት ገፃ ከይዳ በቲ ዝጀመረቶ ማለት እዩ ምስ ሓንቲ መኪና ተጋጭያ ምስ ሓደ ፓሎ ተጋጭያ ጠጠው ኢላ ማለት እዩ ድሕሪኡ ክረድዋ ዝኸዱ ሰባት ከም ዝነበሩ ናፍቲ ቪድዮ ይርአይ እንተኾነ ብሂወት ክትፀንሕ ኣይከኣለትን ዓሪፋ ማለት እዩ ሕጂ ኣካታዒ ኮይኑ ዘሎ ነገር መጀመርታ እቲ ዘሕዝን ነገር ናይዛ ሰብ እዚኣ ሂወት ብከምዚ ዓይነት መገዲ ምሕላፉ ኣዝዩ ዘሕዝን እዩ ግን ኩሉ ግዜ ኣብ ኣሜሪካ ንሓደ ናይ ማስ ሚድያ ሸፈነ ዝኣኸበ ኣጋጣሚ እቶም ፖለቲከኛታት ኩሉ ግዜ ናይ ምጥቃም ልምዲ ኣለዎም ማለት እዩ ምክንያቱ ንናቶም ረብሓ ወይ ንናቶም ጌይን እዮም ክትከምሉ ዝጭዕርሉ ግዜ ማለት እዩ ሕጂ ኣብዚ ድማ ልክዕ ከምኡ እዩ ኣጋጢሙ ዘሎ ኣብታ ግዝኣት እታ ግዝኣት ዘመሓድራ ዘሎ ሰልፊ ናይ ዲሞክራት ሰልፊ እዩ እቲ ሜየር ወይ ኣመሓዳሪ ናይታ ግዝኣት ዲሞክራት እዩ ከምኡ እውን እቲ ናይ ሚኒያፖሊስ ከንቲባ እውን ከምኡ ዲሞክራት እዩ ማለት ስለዚ እዚኦም ክልቲኦም ወፂኦም ነቲ ትግባረ ክኮነንዎ ከለዎ ወይ ነቲ ቶም ኣይስ ዝገበሮ ተግባር ዘይሕጋዊ እዩ ሓይሊ ተጠቂሞም ሂወት ሰባት ኣጥፍዮም ክብሉ ከለዉ እቲ ሓደ ወገን ድማ ሪፓብሊካን ዝኾኑ ናይ ፕሬዚደንት ትራምፕ
ወገናት ድማ እቲ ወተሃደር ጉቡይ ገይሩ ንህይወት ስለ ዝፈርሐ ህይወት ብፆትን ከድሕን ክብል ነዛ ሰብ እዚኣ ቀቲልዋ። ምክንያቱ ነታ መኪና ንሳ ከም ንቅትለት ከም መሳርሒ ዝተጠቀመትላ ንቅድሚት ገፃ ስለ ዝዘወረት ክትቆትሎ እንትኽእል ነይራ እያ። ስለዚ ሰልፍ ዲፈንስ ወይ ገዛእ ርእሱ ንምክልኻል እዩ እዚ ነገር እዚ ገይሩ። ስለዚ ወላ ሓንቲ ገበን የብሉን። እቲ ዝገበሮ ልክዕ ከምኡ ንክገብር እዩ ልምምድ ተዋሂቡ ክስልጥን ከሎ ሰብ እዚ ስለዚ ዝገበሮ ቁኑዕ እዩ ዝብል ኣብዚ እቲ ክልተ ኣረኣእያታት ኣብ ምግጫው ዘሎ ማለት እዩ። በዚ ኮይኑ በቲ ግን እቲ ህይወት ናይ ሰብ ጠፊኡ ኣሎ ማለት ናይ ዛንበል 37 ዝዕድሚያ መንእሰይ ኣሜሪካዊት ህይወት ብከምዚ ኣጋጣሚ ጠፊኡ ኣሎ። ፀኒሖም ዝወፁ ዘለዉ ሓበሬታታት ከም ዝብልዎ እውን ኣደ ቆልዑት ከም ዝነበረት እዩ ዝዝረብ ዘሎ ማለት እዩ። ገሊኦም ከም ዝብልዎ እውን ተደጋጋሚ ኣብ ዝተፈላለየ ኣጋጣሚታት ነዚኦም ኣይስ ወይ ናቶም ስርዒታት ምቅዋም እውን ትስለፍ ከም ዝነበረት እዮም ዝገልፁ ዘለዉ። በዚ ኮይኑ በቲ ግን ኣዝዩ ዘሕዝን ኣጋጣሚ ኮይኑ ተረኺቡሎ ኣብ ዝቕንያት እዚ ዝተፈላለዩ ሰባት እውን ናብቲ ንሳ ዝዓረፈትሉ ስፍራ እንዳኸዱ ዝኽሪ ናታ ሽምዓታት ዕምባባታት የቐምጡ ኣለዉ። ከምኡ እውን ነዚ ስርሒት ናይ ኣይስ እዚ ብምቅዋም ኣብቲ ከባቢ ብዙሓት ሰባት ይእከቡ ኣለዉ ማለት እዩ። በዚ ኣጋጣሚ እዚ ነዚ ኣጋጣሚ ብምጥቃም ኣብዚ ሰዓት እዚ ኣብ ኣሜሪካ ምስ ናይ ኢሚግሬሽን ብዝተሓሓዝ ብዙሕ ነገር ይግበር ስለ ዘሎ እቲ ናትና ህዝቢ እቲ ፀሊም ህዝቢ ምትንካእ ተድልዮ ማለት እዩ። ብሓፈሻውን ኣብ ቅድሚ ሕጊ ወይ ኣብ ቅድሚ ሓይሊ ናይ ሕጊ ከም ፖሊስ ዝኣመሰለ ወይ ኣብ ቅድሚ ዝኾነ ኹን ሕቶ ኹን ኣብ ተቕርበሉ ግዜ ጥንቃቐታት የድሊ ማለት እዩ። ምክንያቱ ነገራት ኣብ ሓፂር ግዜ ዘይተፀበቐ መልክዕ ሒዞም ናይ ሰብ ህይወት ክሳዕ ምሕላፍ ክሳዕ ክንዱ ክጓሃሩ ስለ ዝኽእሉ ኩልና በቲ ዘለናዮ ጥንቃቐታት ክንገብር ይግባአና። ብፍላይ ድማ ኣብ ሰዓት እዚ ብፍላይ ኣብ ሚኒያፖሊስ ተቐማጦ ዝኾንኩም ሓበሻ ምስቲ ዘሎ ምጉህሃር ጥንቃቐታት ክትገብሩ ኢና ነተሓሳስብ ማለት እዩ። ምስተረፈ ንሎማዓንቲ ኣዳሊናዮ ዝነበርና ትሕዝቶ እዚ ዝመስል ከምዚ ዓይነት ዝኣመሰለ ግዝያዊ ዝኾነ ትሕዝቶታት ካልእ እውን ጠቓሚ ትሕዝቶታት ንምርካብ ናብዚ ቻነል እዚ ቤተሰብ ክትኮኑ ሳብስክራይብ ክትገብሩ ድማ ብትሕትና መሓተትና። ኣብ ካልእ ትሕዝቶ ክሳዕ ንራኸብ ብዘለናዮ ሰላምን ጥዕናን ቻው።